ሃይማኖታዊ ስርዓቱ ብምሕላው በድምቀት ንክኽበር ንዝገበሩ አካላት ኩሎም አመስጊና በዓል ብርሃነ መስቀል በሃይማኖትን ትውፊትን ዓንድታቱ መርአይ ሓድነት ፍቕሪ ምትሕልላይ ልግስን ብሩህ ተስፋን ይኽብሉ ሚኒስተር ከባብታት ቆላን መስኖን ዶክተር አብርሃም በላይ መልእኽቱን ኳዕብፅሐኩም አመሓላሊፎም ኣብ ዝተፈላለዩ ከባብታት ዘጋጥሙ ፀገማት ብቐጻልነት ንምፍታሕ ህዝብን መንግስትን ተሓባቢሮም ንኽሰርሑ ፓትርያርክ ኦርቶዶክስ ተዋህዶ ኢትዮጵያ ብፁዕ ቅዱስ አቡነ ማትያስ ፀዊዖም ሰላም ጣና በለይ ዝኸበርኩም ተመልከትና እንኳዕ ንበዓል መስቀል 2017 ዓመተ ምህረት ኣብፅሕኩም ዳበልና ነዚ ዕለት ዝተዳለዉ ማዕዲ ዜና ሒዝናልኩም ቀሪብና ኣለና ማዕዲ ዜና ሒዘ ምሳኹም ፀንሕ ናዝሬት በርሂ ሓቢርኩም ንኹኑ ሰላም ሰጪነው መድኃኔዓለም መስቀል አዳኝ ነው ለምንአምን ሰዎች ሰላም ሰጪነው መድኃኔዓለም መስቀል አዳኝ ነው ለምንአምን ሰዎች መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን እንዘትብል አምላኬ አምላኬ ነጽረኒ ወአድነኒ እምደ ጸላየ ወፀ እንዘትብል አምላኬ አምላኬ ነጽረኒ ወአድነኒ እምደ ጸላየ ወፀ ፈለማ ሓጸርት ዜናታት ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ በዓል ደመራ መስቀል ሃይማኖታዊ ስርዓቱ ብምሕላው ብድምቀት ንክኽበር ንዝገበሩ አካላት ኩሎም አመስጊና ትማሊ ኣብ አዲስ አበባ መስቀል አደባባይ በድሙቕ ስርዓት ደመራ መስቀል ምኽባሩ ስዒብዩ ነቲ ምስጋና ዝሃበት ኣብ ዝቐረበ መልእኽቲ ምስጋና ህዝበ ክርስቲያን ዝናብን ቁርን ከይሰኮኖ ብጽንዓትን ፍጹም ዝኾነ መንፈሳውነት ነቲ በዓል ምኽባሩ ብምግላጽ ንኹሎም ኣብቲ በዓል ተሳተፍቲ ዝነበሩ ክፋላት ማሕበረሰብ መስጊና እቲ ህዝቢ ንኣካላት ጸጥታ መንግስቲ ፍጹም ተኣዛዚ ብምዃን ምትሕብባር ብምግባር ንበዓሉ ምኽባር ጸጥታን ተሓባባርን ብምዃን ዘርኣዩ ተግባር ኒዳ በብብርኩን ዘለዎ ኣካላት ፖሊስ ድሕንነትን ጸጥታን መንግስቲ ሞያዊ ግብኦም ብኣግባቡ ብምውፅኦም ምስጋና ኣቕሪባ እያ ምምሕዳር ከተማ አዲስ አበባ በዓል ብድምቀት ንክኽበር ዘድልዩ እታወታት ብምምላእን ካልኦትን ዝገበሮ ድጋፍን ምትሕብባርን መስጊና ከም ዝበለ ቁኑዕ ተግባር ተጠናኺሩ ክቕፅል ከም ዝግባእ ምግላጻ ካብ መምርሒ ርክብ ህዝብታ ቤተ ክርስቲያን ዝተረኽበ ሓበሬታ የረድእ በዓል ደመራ መስቀል በብርክ ክልል ኣብ ከተማ ዓዲግራት ብዝደመቐ ስነ ስርዓት ተኸቢሩ ኣብቲ በዓል ዝተረኸቡ ጊዜያዊ ርእሰ ምምሕዳር ክልል ትግራይ ኣይተ ጌታቸው ረዳ ልዕሊ ህዝቢ ትግራይ ሰላም ዘድልዮ ህዝቢ የለን ብምባል ኩሉ ሰብ ሰላሙ ንክሕሉ ምዒዶም
بعلاتنا خاف استفاسس وصاي حدنتنا تاريخنا نتأناخرلو كون يقبع زبلو يتقيتاتشو كلتشحن 17 عام سمرات نوعات حزب تግራይ بالمعات كدبس رحلو نكون كم سرح بيرام حلف بيرو ባህልን ቱሪዝምን ጊዜያዊ ምሕዳር ክልል ትግራይ ዶክተር አጥባሃ ገብረዝጋብሔር ወገኖም በዓል መስቀል ሃይማኖታውን ባህላውን ትሕዝቱ ሓልዩ አካል ድምቀት ኮይኑ ናብ ረብሓ ህዝብን ምቕያር ከም ስራሕ ሓቢሮም ክብርታት በዓል መስቀል ተዓቂቦም ኣብዚ ክበጽሑ ንዝገበሩ ኣቦታት ሃይማኖት ዓበይቲ ዓድን ህዝብን ልዑል ክብሪ ከም ዘለዎም ድማ ተዛሪቦም ክብል ኮርፖሬት ብሮድካስት ፋና ጸብጺቦ ሚኒስትር ከባብታት ቆላን መስኖን ዶክተር አብርሃም በላይ መልእክቱን ከዓብጽሐኩም ሓላሊፎም እቶም ሚኒስትር መልእክቶም በዓል ብርሃነ መስቀል በሃይማኖትን ትውፊትን አንድታቱ መራያ ሓድነት ፍቕሪ ምትሕላይ ልግስም ብሩህ ተስፋን እዩ ፈጣሪ ካብ ዝሩኢ ግብሪ በዓል ብርሃነ መስቀል ንህዝብና ክዕምመልና ብሩህ ተስፋ ንጭብጠሉ አንፈት መጻኢና ነነጽረሉ ክኸውን ልባው ምሕጽንታ ኢሎም መስቀል እንትነኸብር ሓይሊ ብርሃን እኩብ ሽግ መስቀል ምልክት ሓድነትናን ብርትዕናን ክኸውን ይግባእ ብቱን ሓይልን ጎንጽን ኣየልምዕን ኣየሳግርን ሳዕቤኑ መዘዙን ይዛይድ እምበር ኣዴታት ህፃናት ኣረጋውያን መናእሰይ ትግራይ ራህዋን ቅሳነትን ከዓስሎም ሽግና ነዋጽእ ሓቢሩ ብግብሪ ክደምቕ ኢሎም መግለጺ ትግራዋይነት ዝነበረሉ ከባቢ ዝገልጽ ጥራሕ ዘይኮነስ ትግራዋይነት ዝግለጽ ንዘበናት ካብ ወለዶ ናብ ወለዶ ዓቂቡ ዘጽንሖም ታሪኽ ባህልን ያቱን እዩ ንፖለቲካዊ ሸቐጥ ንውሽጣዊ ፈላላይ ፖለቲካዊ ውድብ ስሙሩን ክንቡትን መግለጺ ሓድነት ህዝቢ ትግራይ ንምምዛዝ ንምዝራግ ምፍታን ድሕረትን ድንቁርናን ኢሎም ብዘይ ምንም ጥርጥር እዚ ዘይብሱል ኣካይዳ ብህዝብና ተቐባልነት ኣይክህልዎን እዩ ብዕሊ እውን ህዝብና بحبار كوينو أيفالون يلو كنصغو يقبا إلي آمن أيكونن دو دحر زخلو كيساران مكاران أفلا لحساب تفدراوي ودعوا حقين وبركيدن سرعاتن يوم بميتن إهن مهنن تزي كوينو دما بحقن سرعاتن كند مفتاح تأقامات حيزكان أبقوغا هزبي متقع قنا دحراتن كابو ودكات زي ممهارن ونيلوم سلازخونا دما حزز الرأي زلو حلاف زلافات زحلفو قونتي زفتورم سعوينات كي تغرفو استمزابل ህዝብና መሊኡ ናብ መረበቱ ከይተመለሰ ቁርን ፀሓይን እናተፈራረቆ ኣብዘለ ልእዋን ገና ህዝቢ መሪጡ ንዘይሃበካ ጊዜያዊ ወንበር ኢልካ ክንድዝ ምቅርዳም ውግንና ፖለቲከኛታት ንህዝቢ ወይስ ንስልጣን ዝብል ውሽጣዊ ሕቶ ቆሊዑ ካብ ምርኣይን ላዕሊ ናብ ቁስሊ ህዝቢ ዕንጨይቲ ምስዳድ እዩ እሞ ፍጹም ተቐባልነት የብሉን ኢሎም የግዳስ ኣብዚ እዋን እዚ ብሕብረት ሓድነት ፍቕርን ብዘተን ጠኒዕና ፀገማትና ህዝብና ንኽነቃልል ክንቀርፍ ራህዋን ቅሳነትን ክንዕስለሉ ክንክሕሶን ይዝግባ ኢሎም ኣብ መወዳእታ ብሩህ ቅንያት በዓል መስቀል ከምውን ሓድሽ ዓመት 2017 ዓመተ ምህረት ዘበነ ሰላም ህድኣትን ሓድነትን ክኾነልና ልባዊ ትምኒተይ ክገልጽ ይፈቱ ምባል ሰናይ በዓል ንክኸውን ተመንዮም مسكلي تركبوا رحازولي معقف بريكس هاب عالم لخات كلات فتح وكلنا نخعسل لعل قد خمزلو منيسر قدات وزاي فيدري امباسادر تاياز كسلاسي غنزيبوم ابا نيويورك كايد بزلو مبل 7 شعاتن حفشاوي قوا ودو حبرات منقستات قلنا قوني اخيبا منيسر قدات وزا ابال هاقرات بريكس تساريتوم امباسادر تاياز كسلاسي بزقبر ومدارة أب ممحدر علم لخد كالاتن علم لخد زعباتاتن فتحو كلنا تدمات انتن نخعسل أب زقبر ممحياش مع أف بريكس لعل قدايه اللو يزبل تسفى يوسخ كمزلو تزاريبهم كل مدى علم لخد كالات أساتفتن تنكرات النكونا استجمر ممحاشات تنخير قوطل كم زقبا مقلاتهم كاب منيستر قدات وتسايز رخبنا حبريتا يرد ما زينا نقطر يحزن ما بزرزر نابن رأيهم قداتي نحن حلف أبستفل عليه كبابتاس زقات مزاقمات بغطالنة مفتاح حزب المنقستن تحبا بيروم نخسرحو باترارك أرثوذكس توهدو إثيوبيا بزوغ قدوس أبونا ماتياس أوي عام
በዓል ደመራ መስቀል ኣብ ከተማ አዲስ አበባ መስቀል አደባባይ ብዝተኸበረሉ እዋን እዩ ቶም ፓትርያርክ ነዚ ዝገለጹ ንጸብጻብ መሐመድ ረሕማቶ ሙሉ ብርሃን ግርማይ በዓል መስቀል ብሰዓብቲ እምነት ክርስትና በብዓመቱ ብድሙቕ ኩነታት ዝኽበር ሃይማኖታዊ በዓል እዩ። ኣብ ከተማ አዲስ አበባ መስቀል አደባባይ ኣብ ዝተኸበረ በዓል ደመራ ሎሚ ዘመን ንፕሬዝደንት ሳህለወርቅ ዘውዴ ሓዊሱ ላዕሎት ሓለፍቲ ስራሕ መንግስትን ናይ ዝተፈላለዩ ሃገራት ኣምባሳደራትን ዑደተኛታት ወጻኢ ዓዲ ኣብ ዝተረኸብሉ ብድሙቕ ኩነታት ተኸቢሩ እዩ። ፓትርያርክ ቤተክርስቲያን ኦርቶዶክስ ተዋሕዶ ኢትዮጵያ ብፁዕ ወቅዱስ አቡነ ማትያስ መስቀል በዓል ምርዳእን ፍቅር ምዃኑ አልዕሎም እዮም። የመስቀሉ ቃል ማለት ሰዎች በዚች ምድር በእኩልነትና በአንድነት በመተጋገዝ በመረዳዳት ቃል መስቀል ማለት ሰባት አብዛ ምድሪ በማዕርነት በሓድነት በምትሕብባር በፍትሓውነት በፍቅርን በሰላምን ይንበሩ ማለት እዩ። ቃል መስቀል ማለት ህይወት ደቂ ሰባት አብዛ ዓለም ዝተገደበ አይኮነን ዘለዓለማዊ ኣብ ዝኾነ መንፈሳዊ ዓለም እውን ህይወት ይቕጽል እዩ እሞ ንኣምላኽኩም ፍርሑ ተኣዘዝዎ ማለት እዩ። ኣብ ዝተፈላለዩ ከባቢታት ዝተፈጥሩ ጸገማት ብቐጻልነት ንምፍታሕ መንግስትን ህዝብን ተሓባቢሮም ንኽሰርሑ እቱም ፓትርያርክ ጻውዒቶም ኣቕሪቦም እዮም። ባለፉት ዓመታት ኣብ ዝሓለፉ ዓመታት ዝተፈጥሩ ጸገማት መስቀል ብዘምህረና ሰላማዊ መገዲ ፍታሕ ንክረኽቡን ህዝብና እውን ብዘይ ዝኾነ ጸገም ጸጥታ ወፂኡ ብሰላም ንከኣቱ ሰሪሑውን ንኸኻስብ ሃይማኖቱ ብናጽነት ንኽስዕብ መንግስትን ኩሎም ኢትዮጵያውያንን ተሓባቢሮም ንክሰርሑ ብሽም እግዚአብሔር ጻውዒትና ምቕራብ ንፈቱ። ተወካሊት ከንቲባ አዳነች አቤቤን ሓላፊት ቤት ዕዮ ባህልን ስፖርትን ዝኾና ዶክተር ሂሩት ካሳውን በዓል መስቀል ኣብ ህንጸት ምስለ ሃገርን ኣብ ቱሪዝም ዓብይ ግደ ከም ዘለዎ አልዕለን እየን። ይህን አስደማሚ በዓል የዓለም ህዝቦች ቀልብን የሚስብ በመሆኑ እዚ ኣዝዩ ዘደንቕ በዓል ጠመተ ህዝብታት ዓለም ዝስሕብ ብምዃኑ ቁጽሮም ብርክት ዝበሉ ዑደተኛታት ናብ ኢትዮጵያ ብምምጻእ ዕዱማት ዝበዓል ንምዃን ክኢሎም እዮም። እዚ እውን ኣብ ዘፈር ቱሪዝም ሃገርና ትረኽቦ ኣታዊ ዛዕበይን ሰናይ ምስለ ሃገር ዝፈጠረ እዩ ምባል ይከኣል። ከላበባ ልን ያገኘች አደይ አበባ ገኛይቱ ሚኒስትር ባህልን ስፖርትን ሸዊት ሻንካ ቦገነን ኢትዮጵያ ብባህልን በታሪክ ኣብ ዓለም ኣብ ቅድሚት ተሰራዕ ሃገር ምዃና ልዕለን ከም በዓል መስቀል ዝኣመሰሉ ታሪካዊ ሓድግታት ኣብ ምክንኻን ቤት ዕዮን ብጽሒቱ ከም ዝዋጻእ ገሊጸን እየን። የመስቀል ደመራ በዓል በተባበሩት መንግስታት በዓል መስቀል ደመራ ኣብ ትካል ሕቡራት መንግስታት ትምህርትን ሳይንስን ባህልን ዩኔስኮ ኣፍልጦ ዝተዋህቦ ዓለም ለኻዊ ሓድጊ እዩ። ሚኒስተር ባህልን ስፖርትን እውን እዞም ሓድግታት ንኸለምዑን ካብ ወለዶ ናብ ወለዶ ብዘይ ጸገም ንኸመሓላለፉ ምግባር ምስ ኩሎም ብጽሒት ኣካላት ተዋሂዱ ንምስራሕ ድሉ ምዃኑ ከረጋግጸልኩም ይፈቱ። ኣብቲ በዓል ንማርሽ ባንድ ፌደራል ፖሊስ ሓዊሱ ተወከልቲ ሃይማኖት ውሽጢ ዓድን ወጻኢ ዓድን ንሃይማኖታዊ መዝሙር ሓዊሱ ብርክት ዝበሉ ምድላዋት ኣቕሪቦም እዮም። አፍቅርግዋ ለቤተ ክርስቲያን بمسكال زرخبنايو سلامن فقرن هاجر كنعلو يقبا إلهم أبوتاتن صعبتن بيت كريستيان أرثوذكس تواهدو إثيوبيا طلعهم كاسا زراري بومنلو መስቀል የሰላምና የፍቅር አርማ ነው። መስቀል አርማ ሰላምን ፍቅርን እዩ ምልክት ፍቅርን ሓድነትን እዩ መስቀል እንትንሓስብ ፍቅሪና ንሓስብ ፍቅሪ ዝተሰበኸሉ እዩ ዝተባኣሱ ዝተዓረቕሉ
ዝተረሓቑ ዝተቐራረብሉ ዝተፈላለዩ ሓደ ዝኾኑሉ አርማ ሰላም እዩ። በተለያየ ምክንያት የተለያዩትን የተራራቁትን አንድ ያደርግልን አምላካችን፣ ፍቅር ይስጠን፣ ሰላም ይስጠን፣ የሰላም የበረከት ባለ ያድርግልን። አሜን። በአንድም በሌላም ነገር ሸል በማለት መስቀል ብሓደ ይኹን ብኻልእ መበገሲ ሸለሊልና ዝቐበርናዮ ፍቕሪ ስድራ ቤት፣ ፍቕሪ ሃገር፣ ፍቕሪ ሃይማኖት፣ ፍቕሪ ስራሕን ዝተፈላለዩ ነገራትን እንተሃልዮም ነዚኦም ኩዒትና አውፂና ክነኽብሮም ከም ዝግባእ መሊስና ሕያው እንገብረሉ ዳግም ስራሕ እንሰርሐሉ አስተምሮ እዩ ዝህበና። ሰላም ላይ ትኩረት አድርገን መስራት ኣብ ሰላም ጠሚትና ክንሰርሕ ይግባእ። ሰላማውያን ንኾን፣ ሰላማዊ አተሓሳስባ ክህልውና ይግባእ። አቦታት ጋሞ ሰላምን ፍቕርንዮም ዘምህሩና፣ ንሕና እውን ካብኦም ተማሂርና ሰላማውያን መናእሰይ ክንከውን ይግባእ። ሰላም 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 እሚዜ ሰይኩን ሰላም እሚዜ ሰይኩን ሰላም። ለሀገራችን ሰዎች ከዛሬ ጀምሮ ሰላም ይሁን። ኣብ ዘመነ አብርሃ ወአጽብሃ ከም ዝተሃነጸ ዝንገረሉ ቤተክርስትያን ደብረ ሳህል ቅዱስ ሚካኤል ካብቲ እዋን ጀሚሩ በዓል መስቀል እናተኸበረሉ መጽዩ። ምዝ ታሪኽ እታ ቤተክርስትያን ተተሓሒዙ ጥልሃን ካሳ ዘዳለዎ ጸብጻብ ኣሎ። አብርሃም ፍስሐ ከም አስተምህሮታ ቤተ ክርስቲያን ኣብ ጎቦ ዘላ ከተማ ክትስወረይ ትኽእልን ዝብል ቃልቲ መጽሓፍ መበገስ ተገይሩ እዩ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ኣብ ብርኽ ዝበለ ቦታ ዝህነጽ። በዚ መልክዕ ድማ ነዊሕ ዕድመ ዘቁፀረ ንከተማ አዲስ አበባ ናይ መጀመርያ ዝኾነ ቤተ ክርስቲያን ደብረ ሳህል ቅዱስ ሚካኤል የካም ኣብ ብርኽ ዝበለ ስፍራ ተሃኒጹ ዝርከብ። ጥንት ከአባቶቻችን እንደተማርነው እንደነገሩን ካብ አቦታት ቀደም ከም ዝተማሃርናዮ ከም ዝተዛረቡና ካብ መጽሓፍቲውን ብታሪኽ ከም ዝረኸብናዮ እዚ ቤተ ክርስቲያን ደብረ ሳህል ቅዱስ ሚካኤል የካም ኣብ 324 ዓመተ ምህረት ብቅዱሳን ንጉሳት ኢትዮጵያ አብርሃ ወአጽብሃ ታቦተ ቅዱስ ሚካኤል ናብዚ መጽኡ ብፍላይ ንንጉስ አጽብሃ ኣብዚ ቦታ ብርሃን ዓንዲ ተተኺሉ ይርኢ። ቅዱሳን ንጉሳት ብፍላይ ንጉስ አጽብሃ ቀትሪ ፀሓይ ለይቲ ድማ ብርሃን እናኾነ ካብ ጸላኢ እናሓለወ ብብርሃን ዝመርሖም መልአከ ቅዱስ ሚካኤል ምዃኑ ስለ ዝፈልጡ ኣብዚ ቦታ ታቦት ቅዱስ ሚካኤል ብፍቓድ ፈጣሪ ኣምፂኦም ብቅዱሳን ንጉሳት ዝተመስረተ ዓብዪ ታቦትን ደብርን እዩ። ነዚ ይመስል ኣመጻጽኡ ካብቲ ዘመነ ትሒዙ በዓል መስቀል ብድምቀት እናተኸብረ ኣብዚ በፂሕሎም ኣማኒ ለይቲ ንግሆ ብምትሳእ በረከት እቲ መስቀል ይሕደረና እናበለ መንፈሳዊ ስርዓቱ እንትውግን ይርአ። በዓል መስቀል ሎም ዘበን ሊቃውንቲ እታ ቤተ ክርስቲያን ብያሬዳዊ ዜማ አድሚቆምዎ ይርከቡ። ስርዓተ ሃይማኖቱ ተጠብቆ ስርዓተ ቤተ ክርስቲያኑ በሚገባ ስርዓተ ማህሌቱ ስርዓተ ቅዳሴው ስርዓተ ሃይማኖቱ ተሐልዩ ስርዓተ ቤተ ክርስቲያኑ ስርዓተ ማህሌቱ ስርዓተ ቅዳሴው ስብከቱ ሙሉ በሙሉ ንማሕበረ ካህናት ንማሕበረ ምእመናን ንቤተ መቅደስ መባእ እናቅረቡ ካብ ቀደማት ሒዞም ክሳብ ሕዚ እቲ ግልጋሎት ብዝግባእ እናተወገነ በዓሎም ዘበን እውን በዚ መልክዑ እናገልግልና ንርከብ። ጠገብ ነው ይሄ ቤተ ክርስቲያን ጠገብ የሁሉ መጀመሪያ ከአዲስ አበባ አድባራቶች ሁሉ የቀደመ ቤተ ክርስቲያን ይሄ ቤተ ክርስቲያን ነዊሕ ዕድመ ዘቁፀረ እዩ። እዚ ቤተ ክርስቲያን ኣብ አዲስ አበባ ካብ ዘለው ኣብያተ ክርስቲያናት እዚ እቲ ፈላማ እዩ። ናብዚ ቅድሚ ምምጽኡ ኣብ ጫካ እዩ ነይሩ። ምስ ቅዱስ ተክለ ሃይማኖት ድሓር እዩ ናብዚ መጽኡ። በዓል መስቀል ኣብ በብዓመቱ 17 መስከረም ዝኽበር እንትኸውን ናይ በዓሉ ዝኾነ መንፈሳዊ ስርዓት እውን ዘለዎ እዩ።
ማዕድ ዜና ቅድመ ምዝዛሙ ቀንድ ነጥብታት ዜና ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ በዓል ደመራ መስቀል ሃይማኖታዊ ስርዓቱ በመሕላው በድምቀት ንክኽበር ንዝገበሩ አካላት ኩሎም አመስግና በዓል ብርሃነ መስቀል በሃይማኖቱን ትውፊቱን ዓንድታቱ መርአይ ሓድነት ፍቕሪ ምትሕላይ ልግስን ብሩህ ተስፋን ይኽሉ ሚኒስትር ከባብታት ቆላን መስሎን ዶክተር አብርሃም በላይ መልእኽቲ